أشوعت عمتو تراي أبون أديوننا تقتلو تطويل خطمتي جداد جنزوم تشكانات كانياتات نود شوعت عمت زخون راه فتيمو ينورومن نعون دما بتقيت رؤس واقع مو يخدو جنزه هتان حنا غيمون يوم استمنطلو ولدن كيس حقلو استمنطلو قلعنات النمفداي كم زملس من موري نورون تقيت رؤس أتيوه بيوتي يترفن نقلاقلونا توهالجن نسو دم ولدن مملاس عرفت أنتينو كأف موتي ملاس فيلمنا جمرو تايلاند أبانكوكوك أما أخليتي استوصون سباتنا حدا جزا تحسوا من تأتيو نار إينايو زوم جزا زأتيو لو سبات نتوم سب جزا نمقتال استلاقيهم ما نم كيسو معهم إن على شو ميتصلحمو نتبع الجزان سويتون أو زدوك أصولي قتلوهم ما نم سوين كي تتصبيو جن اتميد زبال ودتهم كل التحزز تقتلوا سب حدار نفتخ في ماتق ماد شوعة ترحي عمتو إذا دمتو سامع خاو كفل غوت سنكلون نمنتاي زون كهنياتات سدرو خمس قتلوا من ما يتردون ماد زون كهنياتات انت غورنا وجزء خمس مصو ترديوه كملت ولا يمكر دعنبر دونغي نيرو بتون قتلتي سلازرئوون انت تخطاتلو يصلحمو مرحتهم ما فياتات يرخو جن مادون قايبلن ولا بفرحنا قد انكلو نايت قتال ماسك قلعو تخكلنيا قص يريو كدم حج ماد بيورنا مترف نشي عدل نيرويو جن حجي مرحيهم كم يزالو مخانو قصو بدم جيرو سلازستو على نا بوليس كيدو منتو نخي قالعون او لعليو مرمران غي جمرو لهم بمفرح نمار قد ليوسن قاسقا انكي ولا دما شو قد كاو جبوتيو او نيما درسي قبرامو انكي دونجيك اتاسحيو يوقعو او زغطر معلتي زوم كلتا تقاتلهم زحدورو سو حدار ملو كتما تأكيوا عوينا يكورس نسرعات تقورولهم ناي كلتي موتا زي تفلتن ولا مستراون يخون دا أمبر اتمات زبال ودهم رؤس وارات وغيعن كلو بيوت تاريفيو ماد بتتئي تستوغعه لكعو رؤسو سلازنوره بتأمر بيوت تاريفو قنتهم داكواتر حجوون تانيحو ممادو سلازي ترف انت قلاقلنا يحيشيلهم ان حسوي تانحو جن حنتي لغنيا نرسلا ماد بيوت كم استرفن الساعات كم زحلفون بتدقاقا منا تخات عدما كند استقالات انكواخو نيرا جنزا نرس ناي ماد هيوت نمترف مست دكتور نا تخات عتنكلا حدا مشتراو سوعي نفزوش تخفلي آتي بوليس مخانون نماد كازاتي وني مكران خقلاقلو نغقطلو خمزة الأخني نقرم اتو دكتور فريح سوقن تفل اتا نرس جن ماد بيوت ناي مترف عدلو ولا وحد يخون سلازلو فتسم نغنو قارتس ايولان جنا بيوت نمتنح هيك على سيزو الليلة كتكات علو تموكر جنزو بوليس سمعي نورن نايماد تي توقع أو كبير بوتاس لزنوره جزاو مخم تواغن اللغم منبر بمن ملكع خحاوي خلني لدما سروح قتل مكر يخون دا أمبر اتماشن مفتوحهم يجمرو جن تزاقرم نجر شو زكات ماد كافتن منبر زحق جزء زنورا بزحت ماشينات ولا تنقلو لبو بس نسرعات يزوقع نيرو بجيكاتا نرسجن استحقوا على حدا سوي نورن ات بوليس يلو نومت إزنور ودي تسفى قريت ناو دقي وتصمو نحلفتي دول لكا أبز حلفة معلتي نماد بتقي توكس زوقع سوأي زلا أخو بوليسيو ماد جانا غمزي موتن بيوت سلزلو نبوليس نايم الزراع عدلو زلا على مخانون ريبورت جيرو دما كافتو هوسبيتالي وطق اتليتن السوقن اتا نرس نماد ناتخاتاتلتون كلا حانت ميستراويت مكينة أقف دقة هوسبيتال تطوتولومو زوفرو حسابات كاوشت أنا وردو تريقوم قروتي تترات إراس لزنورتون نماد كافتو هوسبيتال حيزاتو توتق نسانا مكينة اتياتو كافتو هوسبيتال انت تخيد اتقتالقن نافتوش تأتيو افتو هوسبيتال إلو شالو لكا إذا حج متسيني ودي أمونغوتم سدرو زقوتولو سبات زنور وديو رخوكو خايلو ناو كفلو كان راح يزخا أتنكلو فتسي مخاقنو يكالن مخنياتو تانرس أفتات خكلجنا ساعاتي حيزاتو مليتا حجزنا نرس بزحات سبات نزهت أنكم زقل شولو سلازراقا قدسات حيزاتو نقزاقت كيدي تقلن اتنقون السون بزي مقورات مكينة ناقنحت قطر توتسحمو نفتانا يقدم كشوتا ناوكو أتوصدو أكو أنزا نرس ماستر جوني زبال حيال ناي مارشال أرتا سلطان انتخون أفتخاوي تفتاون كورن سويو اتا نرسون ماد أو كبير كونتات كم زولو دحر مردع اتناي مارشال أرت خقلوتو تتقيمو قلتفون خحويات لمنو ماستر جون مجمرة فقادنيا ولا يكون حدقينيا مافياتات كم زهرنو اللو خسمعن كلو يحزنو اللومو كل استخالو يقبر ننوحت معالتات بزي مقراس تفلالي عينتات حكمنا دحر مقار دما ماد كاوزات يوزنور عمقكو ماينقح اتا نرس حدقيزت ايتوقع وزنور قلعا كم نورمالنا تنكساسو تريون كلا بتعم تقرم جن اتا نوروس حدقيزات يزنورت ايت او نورفو حيال قدات سلسة وتصحت يزارو كم زيلو ماستر جون يستوعل جن بزراو ترى يكونن ماد
ቀሊል ኮነ ከቢድ ዝኾነ ይኹን ዓይነት ቃንዛ ፈጺሞ ይስምዖን። ማስተር ጆን ንተጋጣሚ ከም ኣድቫንቴጅ ይጥቀመሉ እሞ ነቲ ቆልዓ እቲ ምስጢራዊ ናይ ሙይታይ ማርሻል ኣርት ከሰልጥኖ ይውስን። በዚ መንገዲ ኣቢሉ ማድ እቱን ዘሕዝን ናይ ወለዱ ሞት ፈጺሞ ይክዝክሮን። ከምዚ ኢሎም ብጣዕሚ ነዋሕቲ ዓመታት ይሓልፉ እሞ እቲ ንእሽተይ ዝነበረ ማድ ሓደ ነዊሕ ተሪር መንእሰይ ኮይኑ ንረኽቦ። ግን እዚ ጥራይ ዘይኮነስ ነቲ ሞይታይ ዝበሃል ምስጢራዊ ናይ ቅልስ ጥበብ ብደንቢ ገይሩ እዩ ማሪኽዎ ነይሩ። ወዲ 21 ዓመት ክኸውን እንከሎ ሰንኪቲ ስልጠና ኣዕጾምቱ ሓፂን ተቐይሩ ስለ ዝነበረ ኣብ ቅድሚቱ ዝጸንሖ ዝኾነ ይኹን ነገር ብኢዱ ክሰዋውሮ ይኽእል ነይሩ። ኣብ ህፃንነቱ በቲ ጥይት ርእሱ ክውቃዕ እንከሎ ኩሎም ነርቭታቱ ተነኺኦም ስለ ዝነበሩ ወላ ሓንቲ ቃንዛ ዝበሃል ነገር ይስምዖን። ኣብ ሓደ መዓልቲ ምሸት ክኸውን እንከሎ ማስተር ጆን ንማድ ኣብ ሓደ ቦታ ኮፍ የብሎ እሞ እታ ኣነ ዝፈልጣ ናይ መጠረሻ ሓደገኛ ናይ ሞይታይ እንቅስቃሴ ዘሰልጥነልካ ሰዓት ኣኺሉሎ ኢሉ ከሪኦ ይጅምር። እቲ እንቅስቃሴ ኣይረን ሃንድ እያ ትበሃል። እቲ እንቅስቃሴ ኣቢሉ ማድ ኣእዳው ብጣዕሚ ተረርቲ ገይርዎን ዝደልዮ ነገር ድማ ብአን ይበስዕ። ቃንዛ ዘይስምዖ ሓያል ተዋጋኣይ ኣብ ልዕሊ ምዃኑ እዚ እንቅስቃሴ እዚ ብምልማድ ማንም ጠጠው ዘየብሎ ሓያል ተዋጋኣይ ይቕየር። ኣብ ዝቕፅል መዓልቲ ማስተር ጆን ንማድ ሒዝዎ ቁርሲ ንምብላዕ ናብ ሓደ ምግቢ ቤት ይኸዱ። ኮፍ ኢሎም ብዛዕባ ማርሻል ኣርት ምውጋዕን ከይጀመሩ ግን ማስተር ጆን ነቶም ኣብ ቅድሚኦም ኮፍ ኢሎም ዝነበሩ ዕዋል ይፅውዖም እሞ ማድ ብተደጋጋሚ ይፀርፎምን ይቕልደሎምን ከም ዝነበረ ሓሱ ይዛረቦም። በዚ ብጣዕሚ ተናዲዶም ዝነበሩ እዞም ዕዋሉ ንማድ ብዘይ ምቁራፅ ይቐጥቅጥዎ። ማስተር ጆን ድማ ናይ ምፅዋር ዓቕሉ ንምፍታን ክሳብ ኣነ ምልክት ዝበካ ተኸላኸል እምበር ፈፂምካ ከይትወቕዖም ኢሉ ንማድ ይእዝዞ። ኣብ መጠረሻ እናተቐጥቀጠ ድሕሪ ምጽናሕ ማስተር ጆን ንኽወቕዖም ምልክት ይህቦ እሞ ነቶም ብዙሕ ቁፅሪ ዝነበሮም ዕዋሉ ኣብ ውሽጢ ሰከንዳት ንኹሎም የውድቖም። ንኹሎም ወዲኦሞም ካብቲ ሬስቶራንት ክወፁ እንከለዉ ማስተር ጆን ከይተረፈ ብጉልበቱን ፍጥነቱን ብጣዕሚ ተደኒቑ ነይሩ። ሓደ መዓልቲ ታሪኻዊ ናይ ሞይታይ ተቓላሳይ ከም ዝኸውን እውን ባዕሉ ከም ዝምስክር ቃል ይኣትየሉ። ድሕሪ እዚ እቲ ሬስቶራንት ክበልዕዎ ዘይከኣሉ ቁርሲ ኣብ ገዝኦም ንምብላዕ ይኸዱ እሞ ሓንቲ ንእሽተይ ቆልዓ ናብቲ ኣፍ ደገ መፅያ ቅድሚ ዓመታት ንማድ ካብቲ ሆስፒታል ኣድሒና ናብዚ ዘምፀቶ ነርስ ሕጂ ሓሚማ ኣብ ሆስፒታል ደቂሳ ከም ዘላ ትነግሮም። ኣብ ቀረባ ግዜ ክመውት የላ ስለ ዝሓሰበት እውን ነቲ ሓደ ግዜ ኣብ ሆስፒታል ዘድሓነቶ ህፃን ንመጨረሻ ግዜ ንኽትሪዮ ትሓትት። እታ ነርስ ንማድ ክትረኽቦ ከላ ብጣዕሚ ሕጉስቲ ነይራ። ብደንብ ጌራ ምስ ተቐበለቶ ድማ ንዓኻ ካብዚ ሆስፒታል ኣድሒነ ናብ ማስተር ጆን ምስ ወሰድኩኻ እቲ ናትካ ጉዳይ ብደንቢ ከጻርዮ እየ ጸኒሐ። ኣቦኻ ብጣዕሚ ለጋስን ለዋህን ፖሊሲ ነይሩ። ብግቦን ሙስናን ተባላሾም ስለ ዝነበሩ ንዖም ከቃልዕ እንትሞክሩ እዩ ብቶም ፖላዊስ ተቐቲሉ። ኣብ ልዕሊ እዚ ኩሉ ዝኣከቦት ሓበሬታ ዝተጠርነፈ ህላ ማሕደር ንማድ ተቐብሎ። ማድ ወለዱ ዝተቐተሉ ብተራገበነኛታት ዘይኮነስ ብፖላዊስ ብምዃኖም ብጣዕሚ ይሓዝን። ግን እዚ ኸይኣኽሎ እቲ ሓደ ግዜ ህይወቱ ዘድሓነሉ ነርስ እውን ኣፍታ ዝደቀሰ ህላ ዓራት ትመውት። ኣፍታ ሰዓት እሳ ግን ብደገ ኮይና ካሊእ ነርስ እናረእቶ ትጸንሕ እሞ ናብቶም ፖላዊስ ትድውል። ለካ እዚኣ ንዕኦም እትሰርሕ ሰላይት እያ። እቲ ንነዊሕ ግዜ ጠፊኡ ክእልሽዎ ዝጸንሖ ህፃን እውን ከም ዝረኸበቶ ትነግሮም። ኣብ ዝቕፅል መዓልቲ ናይታ ምስክነይቲ ነርስ ናይ ቀብሪ ስነ ስርዓት ይካየድ። ማድ ከይፈለጠ ግን ክልተ ቀትልዎ ዝደልዩ ፖላዊስ ብርሕቐት ከም ዝከታተልዎ ኣለዎ ይፈለጠን። እቶም ክልተ ፖላዊስ ናይ ብቑልዕነት ፎቶ ሒዞም እናርእዎ ድሕሪ ምጽናሕ ናብ ሓላፊኦም ይድውሉ እሞ እቲ ህፃን ባዕሉ ምዃኑን ከም ዝረኸብዎን ይረጋግፁ። እቲ መራሒ እውን ማንም ሰብን ከይርአዮም ንኽቐትልዎ ዕድል ክሳብ ዝረኽቡ ንኽከታተልዎ የእዝዞም። እቲ ናይ ቀብሪ ስነ ስርዓት ድሕሪ መወድኡ ማድ ገዝኡ ንኽምለስ ብጽርግያ እቲ ከተማ እናተንቀሳቐሰ ይጸንሕ። እቶም ክልተ ቀትልዎ ዝሓስቡ ነበሩ ፖላዊስ እውን ማንም ሰበብ ዘይብሉ ኣንጎሎ ክሳብ ዝበፅሑ ቀጢሎም እናሰዓቦ ይጸንሑ። ግን ማድ ናብዛ ጽዩ ዘለት ኣንጎሎ ዝመፀ ይከታተልዎ ከም ዝነበሩ ስለ ዝፈለጠ እዩ ብድሕሪት ጸኒሑ ድማ ንኽልቲኦም ብደንቢ ገይሩ ይቕጥቅጦም። ድሕሪ እዚ ማንነቶም ንምፅራይ ጅቦኦም ይፍትሾም እሞ እቶም ቀትልዎ ዝደልዩለው ብሙስና ዝተባላሸዩ ፖላዊስ ምዃኖም ይፈልጥ። እቲ ምሸት ንሱ እውን ሙሉእ ከተማ እናተጓዓዘ ድሕሪ ምጽናሕ ናብ ገዝኡ ንኽበፅሕ ይቐርብ። ኣብዚ ድማ ክላራ ትበሃል ሓንቲ ጋዜጠኛ ንረክብ። ነቲ ትሰርሐሉ ዘላ ናይ ጋዜጣ ድርጅት ሓበሬታ እናኣከበት ትጸንሕ። ግን ብዙሓት ማፍያታት ንዓኣን ንሓጋዚኣን የጥቅዕዎም። በጋጣሚ ማድ ቦ ይሓልፍ ስለ ዝነበረ ዘጋጠሞም ነገር ይርኢ እሞ ንኽሕግዞም ናብ ሞንጎ ይኣቲ። ንኹላቶም ምስ ቀጥቀጠ ንሓላፊኦም ኣትሪፉ ንክላራ ዘድልያ ሓበሬታ ንኽትእከብ ይሕግዛ። ኣብ መጨረሻውን ብሓደ ጉዕዞኦም ይቕጽሉ። ሓጋዚኣ ንክላራ ሓዲግዎም ምስ ከደ ማድ ቤተሰብ ንምርኣይ ካብ ርሑቕ ዓዲ ከም ዝመፅን ሕጂ ኣብቲ ከተማ ዝሓድረሉ ቦታ ከም ዘይብሉን ንክላራ ይነግራ። ክላራ ጥዒት ሰብ መሲላ ኣብ ኣፓርታማ ንኽደቅስ ዋላ ተዓድሞ ወድኣ እምበር ምስኣ ንኽሓድር ፈቒዳሃሉ ዘላ ምኽንያት እቶ ቦርሱኡ ዘሎ ዶኩመንት ወሲዳ ብዛዕባኡ ሓበሬታ ንምእካብ እዩ ነይሩ። ግን ሜድ ከምቲ ዝሓስበቶ እቲ ሓበሬታ ክትወስድ ኣይተሳኽዐላን። ብዝገርም መንገዲ ናድ ምንም የመሰሎን።
كل نايت انكارون قلوتون مسترا دما زحزح بيلي يردا ازغطل نغو ماد نخير السعون نوسو نخي تحاحزن بت مستراوي ناي مويتاي منقسقاسات او وشت تخفلي سونتو نافتات حنرخو هندت كين كلارانا وشت تاتمو اتا نرس زهاوتو دوكمنت خمزنبوتو تنقرو ابونا ديونا زقتله جوانيا بوليس نمصحون كم تحجزو قال تعتيلو مادي مسكنامو اتحقن ملاش كلتيهم بحدنا غودناتات تتعدي وصو كنين كي تتصبيو اتم بمسنا استوالاشو بلاويس بخلو غص يخبوهم مو بجدنا ماكينهم اتيم يوسدوهم كنافتا ماكينا اتيم زوسدو نكلارا طرح ينيرو مخنياتو ماد لعلمتن حيالن فطانن سلازنبره ولا بزحات بلاويس كوينهم كحزو يكالون ماد استفلاي غلوت ولا ينبرو اتم صلاطو لعلمتن بزحات سلازنبرو اتم مستراو ناي مويتاي منقسقاسات كتقامي جدد ماد كقالسن كلو منم قانزا سلازي يسمعو نساتهم زوقعو منم يردون أمت الرشاه نخلاتهم صودقهم نحد خاطهم كلارانا ويكم استوصلت نخنقرو يقددو حدا جيزة كتقوم اللي يلو سلاز حسوون نايتهم مسنيا بولاويس باج أكيو يوزدو أمت الرشاه كلارا أفت بوليس تاوي خمزلا سلاز سمعه ناوي خيد كلته كافتهم نكلارا زطلوفو بولاويس كرئن كلو دما سيعوهم ناو أليفيتاري آتي اتهم بولاويس ون فليتهم سلاز نورو شو قطعمو تيون قطلو يمكرمو أمونقوم حيال بأسي جمر ግን ማድ ፍሉይ ሓይልን ፍጥነትን ስለ ዝነበሮ ንኽልቲኦም ሰከንዳት ውንኦም የስሕቶም እቶም ዝተረፉ ፖላዊስን ክላራናዊ ከም ዘለውን ምፍላጥ ነቲ ሓደ ሒዝዎ ይኸይድ እሞ እናመርሖ ይጸንሕ እቲ ማዕጾ ተኸፊቱ እቶም ፖላዊስ ንማድ ክሪእዎም ከለዉ ተኹስ ይኸፍቱ ግን ማድ ነቲ ፖሊስ ከም መከላኸሊ ሒዝዎ ስለ ዝነበረ ንናይ ባዕሎም ባሕሎም ይቐትልዎ ነቶም ዝተኩስሉ ነበሩ ሽጉጦም መንጢሉ ንኹላቶም ሰውደቖም ናብ ድሕሪት ገጽ ይኸይድ እቶም ፖላዊስ ሞይታ ይስልጥንሉ ቦታ ምዃኑ ድማ የስተውዕል እዞም ጉቦኛ ፖላዊስ ታራ ፖላዊስ ዘይኮኑስ ናይ ሞይታይ ማርሻል አርት ፍሉይ ክእለትን ዓቕምን ዘለዎም ሰባት ምዃኖም እውን ይርድኦ ማድ ዓቕሞም ክፈልጥ ስለ ዝደለየ ብዘለውኩም እስከትቅዑን ይብሎም እቶም ፖላዊስ ተወርዊሮም ንማድ ክቕጥቅጥዎን ከለዎ ግን ብጣዕሚ እዮም ተገሪሞም ነይሮም ምክንያቱ ቀንዘ ዝበሃል ነገር ይስምዖን ኣብ መጨረሻ ማድ ንሕድሕዶም ሓንቲ ቦክሰው ከዶም ወቂዑ ፓራላይዝ ክኾኑ ክሳብ ዝቐርቡ ይገብሮም ንኹላቶም ኣብ መሬት ዛሕዚሑ ንክላራ ምእላሹ ክቕፅል እንከሎ ሓደ ብቻይ ዝተባሃለ ፖሊስ ኣብ ሓደ ክፍሊ ተኣሲሩ ይጸንሖ ብቻይ ንዞም ሙሰኛ ፖላዊስ ንኸቃልዕ እንትሙክርዩ ብዞም ፖላዊስ ተታሒዙ ኣብዚ ተኣሲሩ ነይሩ ማድ ምስ ፈለጠውን ንኽሕግዞ ፈቲሑ ምስ ይወስዶ ብቻይ እናተጓዓዙን ከለዉ ብዛዕባ መንነቶም ከውግዕ ክጅምር እንከሎ ድማ ምስ ኣቦኡ ንማድ ይሰርሕ ከም ዝነበረን ኣቦኡ ንማድ ብጣዕሚ ጥሑይን ለጋስን ሰብ ስለ ዝነበረ ሕማቕ ስራሕ እዞም ፖላዊስ ከቃልዕ እንትሙክርዩ ተቐቲሉ ኢሉ ብምንጋር ኣቦኡ ጅግናን ፍርሒ ዘይፈልጥ ሰብን ከም ዝነበረ ንማድ ይነግሮ ብዝገርም መንገዲ ኣቦኡ ንብቻይ እውን بزوم مسنيا بلاوشي تقتلو كلتيهم ناي ولدهم حنا نخفوري دما بعد خسرحو خمزلوهم نمادي رد امو اتا جورناليست كليرا وي تاثيرا خمزلاون يفلت مخانو ينقرو كليرا حجي كلون جانج مزبالو حدغنيا غانغسترات تاثيرا زلا ماد زون غانغسترات كمزلوون مفلاط ناو كتما خيدو حتتن كلو اتوم نبرتي بتعم سلز فرحوهم شموم كل علن كل طراي حديغوم يهدمو نيرم توسخ حواريتان مركا نو حدا ناي بأس كلبي اتمو او سايمون استهار حد امريكاون فالت سايمون غوز تقلاساي ولا يمسل دامبر كل جيزه يسعر نيرو نمنتاي مخانو جن غنا ينفلطن ماد انا صاري دحر مصنح سايمون ازوم غانغستراتوي كم زحبو كم زفلط يردو امو ناو غون خويد يقرب ازوم غانغسترات اوي كم زحبو اندحر انا غيركاني بزح قرش خبكاي بترغاغام سلت سعر لخاون اتي ميستراو ناي مويتاي منقسقاسات بحالي كسلطنكاي فتيم كادماي كتسعرن يلو سمم عقرو اللي يمكر سايمون قاسقا انكي ولا فقادنيا يخون مو اتون غانغسترات ناو زحبو لبوتا نماد حيزو يخيد او خو تصحن كلو جن اتون غانغسترات اودات زيكونس مولو نمولو بوالد استمسرت ايو بتعم حيالاتن چكنات قتلتن بمخانن دماين سفلطا نكليرا قتلا ان تداليان كلوا ماد نفط بوتا يمصمو اوالدين يلو سلا زحاسبه نقولن يقلدلن جن حنت خاباتن ازنجي عبتي زرتو تقعمو ونوسحيتنا مريت يودا ماد تسيوخ نكحن كلو بتنع قوان سحقن روالد تسعيرو يدون اغرون تأسيرو خمزلو يستوعل بزحن كيدون قيت مرحيت النزن غانغسترات تمتصمو نحن تقال بخرا جيران ماد نخد قتلو تأززا كن ماد كافت تأسيرو لزنورة جمد او تخكلنيا ساعات يملتمو بحيال فتنت نتكارا خسحتو يجمر اتبأسخ جمرن كلو ماد بفتنتن حيلنتن بخرا زواغ اتقالستي بتعمي تدنيق نيرو أما ترشاكن نغلت تنسعيروان كافت بوتا موت أيدالة كن مراحيت تنغانغسترات بدحري تمتصمو بتقيت وقعاتو كافت بوتا تملت كليرا ما تزموتو مزيلوا بتعم تدنغت ندقايق إنها نغنغطو تصنيحة داقي مينا كحمو أتاتيت بسنك توجبو زنورة نايتون بولاويس باج ناوسونو تخمزي حالفة يرئا
حجي كلارا ناي مدحان لأختو ملو بحاوت سلازودة قسلون محواين مستم مسنيا بولاويس أما تأن زكايدو قالسن خدالن مس كلارا خفت بوتا يرحق بزحتو قعيزوم أعف دقاقزوم كوتسحن كاللوغن بزحات مسنيا بولاويس بمكينة يمتسمو نعو بمسارح فراريحهم تأليفهم يوسدوه كلارا حجي نون مدحان كحجزاز خير ولا حد ساك متلايك علن أما ترشاقن نتبتشايز بالبوليس تذكرومو ماركم استتلفن نكيرا نخطر حنو نخحجزات حطو انت مادو اتون بولاويس تأليفهمو نا حدا سو زي ولو بوتا يوصحو تارا مشكناي بغليلو زفرح قولع مسيلوهم دما مرحينا قولعان كلخا قصو سلازرق خايو أوز سو زي ولو بوتا اتينينا خنقتلك ايلوم الناس حقون انا فرارحون يتصنحو ግን ማድ عقلو مس ወደአ ነቶም መኪና ዝነበሩ ፖላዊስ ሓደ በሓደ ንኹሎም የጥቅዖም ቁጥሮም ካብ ወዚ ዝለዓለ ዋላ እምበር ሓያል ፍጥነቱ ተጠቂሙ ንኹላቶም የንበርክኾም ንኹላቶም ንኦ መስሒቱ ንደገ ምስ ደርወዮም ሓደ ይትርፍ መራሒኻ ኣበይ ከም ዘሎ ንገረኒ ናኡ ሰደን ኢሉ ድማ ከፈራርሑ ይጅመር እቲ ፖሊስ መጀመርያ ፈቃደኛ አይነበረን ማደ ጻውዕቱ ምስ ሰወረሉ ግን ናፍቲ ቆልዓን ከሎ ወለዱ ዝቆተለሉ ሰብኣይ ዝተሓውሉ ቦታ ንኸወስዶ ፈቃደኛ ይኸውን ኣብ ሰዓት እዚ ንሜድ ንምቕታል እቶም ፖላዊስ ንታፍታ ሃገር ዘለዎ ሓያላት ማፍያታት ብዙሕ ቅርሺ ከም ዝኸፈሉ ንርኢ ኣብ ተመሳሳሊ ሰዓት ክሌራና ፓቻይ ንማድ ንምእላሽ ኣፍታ ከተማ ብኩሉ ገጽና ተንቀሳቐሱ ከም ዘለዉ ነስተውዕል ማድ እቶም ማፍያታት ናብ ዝተሓውሉ ቦታ ንኽበጽሕ ቁሩተይ ምስ ቀረዮ ግን በቶም ፖላዊስ ተቆፀሩ ብዙሓት ጋንግስተራት ሃንደበት ከጥቅዕዎ ይጅምሩ ግን እዞም ገበነኛታት ክንዲ ዝተኮሱ ጥይት ተኪሶም ንማድ ክቐትልዎ ይከኣሉን ካብታ መኪና ድማ ብሂወት ወፂኡ የምልጥ ማድ ካብቶም ቀተልቲ ንምምላጥ ብታ ከተማ ብሓያል ፍጥነት እናጎየ ይጸንሕ ግን በጋጣሚ እቲ ሳይመን ዝበሃል ሰነፍ ተቃላሳይ ናሃደመ ይሪኦሞ ንኽሕግዞ ይውስን ምክንያቱ ቅድሚ ሕጂ ቅርሺ ድልዎ ብዝነበረሉ ሰዓት ማድ ሂዎ ነይሩ ግን ሳይመን ምቅላስ ክጅምር እንከሎ ብጣዕሚ ሓደገኛ ናይ ማርሻል ኣርት ተቃላሳይ ምዃኑ ንርኢ ኣብቲ ውድድር ዝሰዓር እውን ነቶም ኣብ ልዕሊኡ ቅርሺ ዝምድቡ ሰባት ንኽሰዓሩ ገይሩ ብቑማር ዝተወሰነ ቅርሺ ንምርካብ እዩ ንብዙሓት ካብቶም ንማድ ዝስዕዎ ዝነበሩ ማፍያታት ድማ ብደንቢ ገይሩ ቀጥቂጡ ይቕንሰሉ በቲ ወገን ማድ ምህዳሙ ቅፅል እንከሎ ኣሓደ ኣንጎሎ ይበፅሕ ኣብኡ ድማ ካልኦት ቆትልዎ ዝደልዩ ማፍያታትን ከምኦም ብዙሕ ቅርሺ ዝተኸፈሎም ናይ ሻውልን ፈለስትን ክስዕዎ ይጅምሩ ግን ማድ ንዞም ኩሎም ማፍያታትን ፈለስትን ቀተልትን ንኽገጥም ምንም ዓቕሚ ይነበሮን ጠጠው ተይሉ ብሰንኪ ትቁፅሮም ቆትልዎ እዮም ግድን ድማ ክሃድም ነይርዎ ናፍቶም ፀበብቲ ኣንጎሎታት ብምእታይ ንኹላቶም ብድሕሪት የትርፎም እሞ ናብ ባቡር ተሰቂሎም ይለጠሎም ግን እቶም ሰለስተ ናይ ሻውልን ፈለስቲ ብጣዕሚ ፈጣን ስለ ዝነበሩ ቅድሚታ ባቡር ምብጋሳ ሲዒዎሞ ናብ ውሽጢ ኣትዩ እቶም ናይ ሻውላን ፈለስቲ ናይ ኮንፉ ማስተራት ስለ ዝነበሩ ንማድ ቀሊል ዝበሃል ፈተና ይነበረን ግን ማድ ፈፂሙ ቀንዛ ዝበሃል ነገር ስለ ዘይስምዖ ክቆፃፀርዎ ይከኣሉን ኣብ ልዕሊኡ እታ ናይ ኣይረን ፊስት ትበሃል ሓደገኛ ምንቅስቓስ ተጠቂሙ ንብዙሓት የወድቕ ንሓደ ካብቶም ፈለስቲ በቲ መሽኮት ገይሩ ካብታ ባቡር የፅድፎ ነቲ ካልኣይ ድማ ክሳዱ ሰይሩ ናብ መሬት ይድርብዮ እቲ ሳልሳይ ንወይኑ ከም ማድ ክተርፍ ይከኣልን ምስ ማዕፆ ተጋጭ ድማ ውንኡ ስሒቱ ይወድቕ ማድ ካብቲ ባቡር ክወርድ እንከሎ ኩሎም ማፍያታት ብድሕሪት ዝገደፎም መሲልዎ ቀሲኑ እዩ ነይሩ ግን ኣብታ ከተማ ንዕኡ ንኽቐትል ቅርሺ ዘይተኸፈለ ሰብ ስለ ዘይነበረ ክልተ ዒዋሉ ካራ ሒዞም ተዳልዮም ይጸንሕዎ ዕድለኛ ኮይኑ ኣብታ ወሳኒት ሰዓት ሳይመን ብድሕሪት ይመጽሞ ንሓደ ካብቶም ክልተ ገበነኛታት ይሕዘሉ ንኹላቶም ብደንቢ ገይሮም እናቐጥቀጥዎም ይጸንሑ ግን እተን ፓቻይ ዝበሃላ ጋንግስተራት ይመጻሞ መሳርሒ ገይረን ጠጠው ንኸብሉ ይእዝዝኦም ግን መርማሪ ቻፓይ ኣብ ትክክለኛ ሰዓት ናይ ስዋት ጋንታታት ሒዙ ይመጽሞ እቶም ማፍያታት ክሃድሙ ይግደዱ ኩሉ ነገር ተረጋጊዑ ብሓደ ፖሊስ ጣብያ ክውሰዱ እንከለዉ ፓቻይ ማድ ብዙሓት ሰባት ስለ ዝቐተለ ከኣስሩ ከም ዝግደድ የረድኦ ግን ማድ ንቐትልዎ ዝመፁ ማፍያታት ነብሱ ንምክልኻል እናፈተነ ከም ዝቐተሎም የረድኦሞ እቲ ምርመራውን ትክክል ምዃኑ ኣሚኑ ምሸት ማንም ሰብ እንከይረአ ካብቲ ፖሊስ ጣብያ ንኸምልጦ ይመጽእ ድሕሪ እዚ እታ ክላራ ዝተባሃለት ጋዜጠኛ ብዛዕባ ተቦኡ ዝቐተለ ፖሊስ ብዙሕ ሓበሬታ ከም ዘለዋ ይነግሮ እቲ ሓበሬታ ካብኣ ንምቕባል ድማ ኣብቲ ናይ ቀደም ገዝኡ ንኽራኸቡ ይቋፀሩ ማድ ብዝሰምዖ ነገር ብጣዕሚ ተሓጒሱ ናብቲ ናይ ቀደም ናይ ወለዱ ገዛ ይኸይድ ግን ንክላራ ክሪኣ እንከሎ ኣብ ወንበር ተኣሲራ ክትፀንሖ እሞ ብጣዕሚ ይድንግፅ ኣብዚ ሰዓት እዚ ድማ ፓቻይ ካብቶም ሙሰኛ ፖላዊስ እምበር ንዖም ከቃልዕ ዝምኩር ፖሊስ ከም ዘይኮነ ግልፂ ገይሩ ይነግሮ ዝኹሉ ግዜ ሓጋዚኡ መሲሉ ብጎኑ ዝንቀሳቐስ ነበረ እውን ናብ መፈንጠር ንኽእትዮ ምዃኑ ኮፍ ኣቢሉ ይረድኦ ብዙሕ ከይፀንሐ ድማ እቲ ወለዱ ንማድ ዝቐተለ መራሕቶም ጉቦኛ ፖላዊስ ዝኾነ ወዲ ናብ ውሽጢ እቲ ክፍሊ ይመጽእ እቲ ሰብኣይ ቅስና በለ ናብ ማድ ይቐርብ እሞ ኣቦኻ ናይ ቀረባ ዝፈትዮን ዘኽብሮን ዓርኬ እዩ ነይሩ ግን እቲ ናይ ሚስጥር ስራሕና ንመንግስቲ ከቃልዖ ሞኪሩ እዚ ድማ ዓብዪ ጌጋ እዩ ነይሩ ጠጠው ንኸብል ንነዊሕ ግዜና ነገር ክወፅእ ፀኒሐ ግን ክሰምዓኒ ስለ ዘይከኣለ ቆትሎ ተገዲደ ኢሉ ንማድ ይረድኦ ድሕሪ እዚ
እትሰብኣይ ነቶም ካልኦት ፖላዊስ ናፍታ ቅድሚ ሕጂ ወለዱ ዝተቐተሉላ ክፍሊ ወሲዶም ንኽቕጥቅጥዎን ምንም ምሕረት ንኸየርእዎን ይነግሮም። ምክንያቱ ካብቲ ግዜ እሱ ጀሚሩ ማድ ብጣዕሚ ብዙሕ ክሳራን ድኻምን የምፂሎም። ድሕሪዚ እቶም ማፍያታት ንማድ እናተቐባበሉ ብዘይ ምሕረት ቅጥቅጥዎ ይጅምሩ። ማድ ቁጥሮም ብጣዕሚ ብዙሕ ብምንባሩን ኢዱ ተኣሲሩ ብምጽንሑን ነውሲ ክከላኸል ይከኣልን። ኣብ ልዕሊ እዚ ሓደ ካብቶም ፖላዊስ ማዕጺድ ሒዙ ይመጽእ እሞ ኣብ ዝተፈላለዩ ክፋላት ሰውነቱ እናወግአን እናጎተተን እናሳቐዮ ይጽንሕ። ማድ ከምቲ ሓንቶ ዝበልናዮ ምንም ቃንዛዋላ ይሰማዓየ ደኣ እምበር ሰውነቱ ንኽደክምን ብዙሕ ደም ንኽፈሶን ይገብር ነይሩ። ብዙሕ ቀጥቂጦም ኣብታ ቅድሚ ሕጂ ወለዱ ዝተቐተሉላ ክፍሊ ንኽቐትልዎ ቁሩተ ይቐሪቦም ነይሩ። ግን ኣብታ ናይ መጨረሻ ሰከንድ እቶም ብዘይ ፍትሒ ዝተቐተሉ ወለዱን እታ ብጅግንነት ዘድሐነቶ ነርስን እቲ ብተስፋ ዘሰልጠኖ ማስተር ጆንን ይዝክር እሞ ዝነበሮ ጥንካረ ኣኪቡ ነውሲ ክከላኸልን ነቶም ገበነኛታት ቅጥቅጥን ይጅመር። ኣብ ሰዓት እዚ ማድ ነውሲ ክቆፃፀር ዘይኽእል ጨካን ምሕረት ዘይብሉ ኣራዊት ተቐይሩ ነይሩ። ነቶም ፖላዊስ ክወቕዖም እንከሎ እምኒ እምበር ሰብ ዝወቅዑሎ ይመስልን። እታ ምስጢራዊት ኣይረን ሃንድ እትበሃል ናይ ሞይታይ እንቅስቃሴ ተጠቒሙ ድማ ንኹላቶም እናሰባበሮም ይጸንሕ። ተተኳሲ ሒዞምን ቁፅሮም ብጣዕሚ ልዑልን ዋላይ እምበር ንኹላቶም ይውድኦም። ዝተወሰኑ ቀሪዮም ንዖምን ቀትሎም እናጎየ እንከሎ ግን ዝነበሮ ኩሉ ጉልበት መጢጡ ወዲኡ ስለ ዝነበረ ሃንደበት እውን እስሒቱ ናብ መሬት ይወድቕ። ግን ዕድለኛ ኮይኑ ክላራ ነቶም ጥዑያት ፖላዊስ ብዛዕባ ዝፍጸሙሎ ነገርን ቦታ ነጊራቶም ስለ ዝነበረት ኣብ ትክክለኛ ሰዓት መፂኦም የድሕንዎ። ማድ ቅድሚ ውንኡ ምስሓቱ ንኹሎም ጸላእቱ ቀቲልዎም እዩ ነይሩ። እቶም ፖላዊስ ሰዲሒኖሞ ናብ ሆስፒታል ይኣትሞ ንዝተወሰኑ መዓልታት ኮማ ድሕሪ ምጽናሕ ደጊሙ ይነቅሕ። ግን ሕጂ ከም ቀደም ስምዒት ዘይብሉ ይነበረን። እቶም ፖላዊስ ደጊሞም ቆጥቅጥዎን ከለዉ ነቶም ሞይቶም ዝነበሩ ነርቭታት ስለ ዘለዐልሉ ቃንዛ ክስምዖ ብምጅማሩ ብጣዕሚ ሕጉስ ኮይኑ ንክላራ ቃንዛ ይስምዐኒ ለይሉ ፍሽኽ ኢሉ ይነግራ። ንክላራን ማስተር ጆንን ሕኑኡ ንኽፈዲ ስለ ዝሓገዝዎ እናመስገኖም እናረኣና እውን ፊልምና ይውዳእ። ብናይ ሎማዓንቲ ፍሉይ ናይ ማርሻል ኣርት ፊልምና ብዙሕ ከም ዝተዘናጋዕኹም ፈጺመ ይጠራጠርን። ብወገነይ ኣዝየ ስለ ዝፈተኽዎ ካብ 18 ወይ ክሓልፍ እየ። ንስኹም ከ ክንደይትዎ ኣብ ኮመንት ጻሓፉለይ። ብኻልኦት ተመሳሰልቲ ሰሓብቲ ፊልምታት ደጊምና ክሳብ ንራኸብ ሰናይ ጻንሒት።